ከመይ ጸኒሕኩም ዝኸበርኩም ሰማዕትና? ሙሉእ ትሕዝቶ ዜና እንሆ። ኣንባቢት ዜና ዳናይት ተስፋዝጊ። ብቐንዲ ነጥብታቱ ክፍልም። ኣብ ሆስፒታል ኣፍዓበት ኣገልግሎት ሕክምና ስኒ ተጀሚሩ። ፕረዚደንት ሃማደአ ንደቂ ኣንስትዮ ከተማ ሰንዓፈ ሰሚናር ኣካይዳ። መራሒ ዳዕሽ ኣሜሪካ ኣብ ሶርያ ብዘካየደቶ ወተሃደራዊ ስርሒት ተቐቲሉ። ዝርዝራት ዜና። ሆስፒታል ኣፍዓበት ዝተማልአ ኣገልግሎት ክህብ ብዝካየድ ዘሎ ጻዕሪ ኣገልግሎት ሕክምና ስኒ ንምሃብ ዘድሊ ዓቕሚ ሰብን ናውትን ተዋዲዱ ኣገልግሎት ጀሚሩ። ሓኪም ስኒ መንእሰይ እስማዒል ጣህር ንኤሪና ኣብ ዝሃቦ ሓበሬታ፣ እቲ ተጀሚሩ ዘሎ ኣገልግሎት ምሕካም ረኽስን ምስዳድ ዝተበላሸወ ስንን ከም ዘጠቓልል ብምሕባር፣ ኣብ ቀረባ እዋን ምምላእ ኩርምትን ምትካእ ኣስናንን ንምስልሳል ምድላዋት ይግበር ከም ዘሎ ገሊጹ። ሓላፊ ምምሕዳርን ፋይናንስን ናይቲ ሆስፒታል ኣቶ ሙሉጌታ ጸጋይ ብወገኑ፣ ምጅማር ኣገልግሎት ሕክምና ስኒ ምስቲ ቅድሚኡ ዝተጀመረ ሕክምና ዓይንን ክወሃብ ዝጸንሐ ካልእ ኣገልግሎታት ጥዕናን ተደሚሩ፣ ተቐማጦ ንኡስ ዞባ ኣፍዓበትን ካብ ካልእ ከባቢታት ዝመጹ ዜጋታትን ብቐረባ ዝተማልአ ኣገልግሎት ክረኽቡ ኣኽኢሉ ከም ዘሎ ኣብሪሆም። ኣብ ቀረባ እዋን ኣገልግሎት ህጹጽ ረድኤት ዕሸላት ንምጅማር መደብ ከም ዘሎ ዝሓበረ ኣቶ ሙሉጌታ፣ ንሕክምና ስኒ ዘገልግል ክፍሊ ኣብ ምህናጽ ምምሕዳር ንኡስ ዞባ ኣፍዓበት ንዝገበሮ ኣበርክቶ ሞጊሱ። ተገልገልቲ ሕክምና ስኒ ኣብ ዝሃብዎ ርእይቶ፣ ኣቐዲሞም ናብ ከረን ወይ ኣስመራ ይኸዱ ከም ዝነበሩ፣ እዚ ድማ ኣደዳ ወጻኢታትን ሃልክን ይገብሮም ከም ዝነበረ ብምዝካር፣ ኣብዚ እዋን እዚ ጸገሞም ከም እተፈትሐ ገሊጾም። ሆስፒታል ኣፍዓበት ኣገልግሎት መወልዳን፣ መርመራ ሕሙማት፣ ኤክስረይ፣ መጥባሕቲ፣ ቀዳማይ ረድኤት፣ ሕክምና ስንን ዓይንን ዝህብ ኮይኑ፣ ብተወሳኺ ሕሙማት ደቂሶም ዝሕከሙሉን መጸበዪ ነፍሰ ጾራትን ዘማልአ እዩ። ፕረዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኽኣ ተስፋሚካኤል፣ ብምኽንያት ዝኽሪ መበል 40 ዓመት ምምስራት ሃማደአ ንደቂ ኣንስትዮ ከተማ ሰንዓፈ ሰሚናር ኣካይዳ። ኣብ ሕሉፍ ቅያታት ደቂ ኣንስትዮን ተኣትዩ ዘሎ ትስፉው ናይ ሽርክነትን ምሕዝነትን መድረኽን ሰፊሕ መግለጺ ዝሃበት ወይዘሮ ተኽኣ፣ እዚ ውጽኢት መኸተ፣ ጽንዓትን መስዋእትን ህዝቢ ኤርትራ ዝኾነ መዋእል እዚ፣ ንደቂ ኣንስትዮ ዘሰክመን ሓላፍነት ረዚን ስለ ዝኾነ፣ ነዚ ተገንዚበን ብንቑሕ ተልእኾአንን ተሳትፎአንን ኣበርክቶአን ከዕዝዛ ኣዘኻኺራ። ሓላፊት ሃማደአ ዞባ ደቡብ ወይዘሮ ሰናይት ኣፈወርቂ ብወገና፣ ደቂ ኣንስትዮ ብሓፈሻ፣ መንእሰያት ደቂ ኣንስትዮ ድማ ብፍላይ፣ ንቕሓተን ኣበሪኸን ተኸፊቱ ንዘሎ ዕድላት ትምህርቲ ብግቡእ ተጠቒመን ነብሰን ከማዕብላ ኣዘኻኺራ። ተሳተፍቲ ድማ ኣብ ርሑቕ ከባቢታት ዝነብራ ደቂ ኣንስትዮ ማሕበረ ቁጠባዊ ብድሆታትን ባህላዊ ጸቕጥን ሰጊረን ውዳቤአን ከሐይላ ምእንቲ ናይ ምብህሃል መድረኻት ክህሉ እናሃሰሱ ዝኸዱ ዘለዉ ጎዳእቲ ልምድታት ውጽኢት ቀጻሊ ጎስጓስ ብምዃኑ ብዝለዓለ ክድፍኣሉ ሞያዊ ስልጠናታትን ናይ ልቓሕ ዕድላትን ድማ ቀጻልነት ክህልዎ ተላብየን። ሃገራዊ ውድድር ፍርቂ ማራቶን ትማሊ ሰንበት 27 ጥቅምቲ ኣብ ሰዓታት ቅድሚ ቀትሪ ኣብ ከተማ ከረን ተኻይዱ። ኣብቲ ካብ መላእ ሃገር ዝመጹ ኣትሌታት ዝተሳተፍሉ ውድድር፣ ዞባ ደቡብ ብክልቲኡ ጾታ ኣንጸባራቒ ዓወት ኣመዝጊባ። ካብ ክለባት ማእከል፣ ደቡብን ደንደን ናይ ሚኒስትሪ ምክልኻልን ዝተዋጽኣ 13 ኣትሌታት ኣብ ዘካየድኦ ውድድር፣ ቀዳመይቲ ሕብረት ደበሳይ ካብ ደቡብ፣ ካልኣይቲ ናጽነት ኣማኑኤል ካብ ደንደን፣ ሳልሰይቲ ድማ ዮዲት ኣብርሃም ካብ ደቡብ ብምውጻእ ተሸሊመን። 63 ኣትሌታት ኣብ ዝተሳተፍዎ ውድድር ደቂ ተባዕትዮ ድማ፣ ቀዳማይ ፊልሞን ዓንደ፣ ካልኣይ ሳምሶም ኣማረ፣ ሳልሳይ ድማ ዓወት ሃብተ ካብ ደቡብ ብምዃን ተዓዊቶም። ዕዉታት ካብ ክልቲኡ ጾታ ቀዳሞት ብምዃን ዝተዓወቱ፣ ነፍሲ ወከፎም ወርቂ መዳልያን 20,000 ናቕፋን፣ ካልኣይ ዝወጹ ብሩር መዳልያን 15,000 ናቕፋን፣ ሳልሳይ ዝወጹ ድማ ነሓስ መዳልያን 7,000 ናቕፋን ተሸሊሞም። ብደረጃ ክለብ ድማ ብክልቲኡ ጾታ ደቡብ ተዓዋቲት ዋንጫ ኮይና። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ካብ 2010 ኣትሒዙ መራሒ ሽበራዊ ጉጅለ ዳዕሽ ዝነበረ ኣቡበከር ኣልባቕዳዲ ናብ ትማሊ 27 ጥቅምቲ ኣብ ዘጉሐ ለይቲ ኣሜሪካ ኣብ ዞባ ኢድሊብ ሶርያ ብዘካየደቶ ወተሃደራዊ ስርሒት ከም እተቐትለ ፕረዚደንት ኣሜሪካ ዶናልድ ትራምፕ ኣፍሊጡ። ኣልባቕዳዲ ኣብ ወሰናስን ናይቲ ንሶርያን ቱርክን ዘራኽብ ዶባት ኣብ እትርከብ ባሩሽያ እትበሃል ዓዲ ፍሉያት ሓይልታት ኣሜሪካ ኣብ ትሕቲ ቀይዲ ንምእታው ኣብ ዝፈተኑሉ ኣብ ኣካሉ ተጠምጢምዎ ዝነበረ ተፈንጃሪ ብምብራዕ ከም ዝሞተ ፕረዚደንት ትራምፕ ወሲኹ ኣረዲኡ። እቲ ብሓይልታት ስለላን ጸጥታን ዒራቕ፣ ኢራን፣ ሶርያ፣ ሩስያን ኣሜሪካን ክህደን ዝጸንሐ ኣልባቕዳዲ ንስድራ ቤቱ ካብቲ ተሓቢኡሉ ዝነበረ ከባቢታት ዞባ ኢድሊብ ብምምላቕ ናብ ቱርኪ ከስልኾም ኣብ ዝፈተነሉ መሕብኢ ቦትኡ ከም እተኸሽሐ እዩ ዝሕበር ዘሎ። መደበራት ቴሌቪዥን ነቲ ኣልባቕዳዲ ተሓቢኡሉ ከም ዝነበረ ዝተገልጸ ከባቢታትን ዝዓነዋ መካይንን ዘርኢ ተንቀሳቓሲ ስእሊ ዘርጊሐን ኣለዋ። ኣሜሪካ ነቲ ኣብ መላእ ዓለም ብዳዕሽ ዝተኻየደን ህይወት ኣሽሓት ሰባት ዝቐዘፈን ሽበራዊ መጥቃዕትታት ዝወደበን ዝሃንደሰን ምዃኑ ንዝኸሶ ኣቡበከር ኣልባቕዳዲ ንዝሓዘ ናይ 25 ሚልዮን ዶላር ዓስቢ ክትከፍል ምዃና እያ ክትገልጽ ጸኒሓ። ቅትለት ኣልባቕዳዲ እቲ ሽበራዊ ሓይሊ ዳግማይ ሓይልታቱ ከይውድብ ንዝጸንሐ ስግኣት ዝኣሊ እኳ እንተኾነ፣ ናይ ሕነ ምፍዳይ መጥቃዕትታት ግን ከዛይድ ከም ዝኽእል እዮም ምስቲ ዞባ ቅርበት ዘለዎም ተንተንቲ ስግኣቶም ዝገልጹ። መንግስቲ ቻይና ብ63 ቢልዮን ዶላር ኣብ ከተማ ቤጂንግ ዝሃነጾን ኣብ መወዳእታ ወርሒ መስከረም ኣብ ጽምብል መበል 70 ዓመት ምምስራት ህዝባዊት ሪፐብሊክ ቻይና ብወግዒ ዝተመረቐን ሓድሽ ኣህጉራዊ መዓርፎ ነፈርቲ ትማሊ ሰንበት 27 ጥቅምቲ ናይ ፈለማ ኣህጉራዊ በረራ ብምእንጋድ ብወግዒ ስርሑ ጀሚሩ። እቲ ዳሽንግ ዝብል ስም ዝተዋህቦ መዓርፎ ነፈርቲ ብቕርጺ ናይታ ኣስታት 500 ዓመታት ከም እትነብር ዝጽወየላ ዑፍ ፎኒክስ ዝተሃንደሰ ኮይኑ፣ ኣርባዕተ መሐንበብን መዕለብን ነፈርቲ ዝውንን ምዃኑ ይግለጽ። ብመሰረት ጸብጻባት ሲቪል ኣቪዬሽን ቻይና፣ እቲ 100 ሚልዮን ገያሾ ኣብ ዓመት ከእንግድ ከም ዝኽእል ተገይሩ ዝተሃንጸ መዓርፎ ነፈርቲ፣ ኣብ 2025 72 ሚልዮን ገያሾ ኣብ ዓመት ከእንግድ ትጽቢት ይግበረሉ። ካብ ዝመጽእ ዓመት ድማ ልዕሊ 50 ናይ ወጻኢ ትካላት ኣገልግሎት መጓዓዝያ ኣየር ምሉእ ንጥፈታተን ካብቲ መዓርፎ ነፈርቲ ንምግባር ዓሊመን ይሰርሓ ከም ዘለዋ ኣፍሊጠን። እቲ ክንዲ ኣስታት 100 ናይ ኩዕሶ እግሪ ሜዳ ዝኸውን ስፍሓት ዘለዎ መዓርፎ ነፈርቲ ግን ካብ ማእከላይ ሸነኽ ከተማ ቤጂንግ ብዘለዎ ርሕቀት ንገያሾ ኣጸጋሚ ክኸውን ከም ዝኽእል እዮም ክኢላታት እቲ ዓውዲ ዝነቕፍዎ ዘለዉ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።